ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣብ ቀዳማይ መድረኹ ብዓወት ኤርትራዊ ኦሎምፒካዊ ቢንያም ግርማይ መጋረጅኡ ዝኸፈተ ቮልታ ኮሚኒታ ቫለንሽያና ሓሙስ 5 ለካቲት ብካልኣይ መድረኹ ቀጺሉ። ኣብዛ መድረኽ ድማ ተቐዳደምቲ 17 ኪሎ ሜተር ዝርሕቀታ ናይ ውልቂ ናይ ግዜ ውድድር ከካይድ እዩ መደብ ወጺኡ ኣሎ። ቢንያም ግርማይ ንቀዳመይቲ መድረኽ ምዕዋት ስዒቡ ንመራሒ ናይዚ ውድድር ንእትወሃብ ብጫ ናይ ግዜ ማልያ ለቢሱ እዩ ኣብዛ መድረኽ ተወዳዲሩ። ቢንያም ኣብ ታሪኹ ብግዜ መሪሑ ጸወቱ ከካይድ ንካልኣይ ግዜ እዩ። ኣብዛ መድረኽ ሻምፒዮን ናይ ውልቂ ናይ ግዜ ውድድር ቤልጅማዊ ሬሜኮ ኤቨኖፐል ብማልያ ቀስተ ደመናዊት ሻምፒዮን ዓለም፣ ሻምፒዮን ማውሪሽየስ ኣሌክሳንደር ማየር፣ ሻምፒዮን ቼክ ሪፓብሊክ ማቲያስ ቫቼክ፣ ሻምፒዮን ሕቡራት መንግስታት ኣሜሪካ ኣርተም ሽሚድን ሻምፒዮን ኦስትርያ ፌሊክስ ግሮብስ ቻርተርን ብባንዲራ ሃገሮም ዝተሰርሐት ማልያ ክለባቶም ለቢሶም ዝኣተውላ መድረኽ እያ። ነዚ ውድድር መሪሑ ናብ ካልኣይ መድረኽ ኣትዩ ዝርከብ ቢንያም ግርማይ ቅድሚ ሕጂ ኣብ 21 ናይ ውልቂ ናይ ግዜ ውድድራት ተሳቲፉ። ኣብ ሓንቲ ቀዳማይ ኮይኑ ክዕወት እንከሎ ኣብ ኣርባዕተ ድማ ምስ ብሉጻት 15 ብምዃን ጸወት ወዲኡ። ነዛ ካልኣይቲ መድረኽ ቤልጅማዊ ሻምፒዮን ዓለም ናይ ውልቂ ናይ ግዜ ውድድር ሬሜኮ ኤቨኖፐል ክዕወተላዩ ዝለዓለ ግምት ረኺቡ። ንኤቨኖፐል ተኸቲሎም ድማ ጃኦ ኣልሜዳ፣ ብራንዶን ማክናልቲ፣ ኢቫን ሮሚዮ፣ ማቲያስ ቫቼክ፣ ኣንቶኒዮ ቲበሪ፣ ማግናስ ሼፊልድ፣ ኣሌክሳንደር ቭላሶቭ፣ ራውል ጋርሽያን ዕዉታት ናይዛ መድረኽ ክኾኑ ዝተገመቱ ተቐዳደምቲ እዮም። ሬሜኮ ኤቨኖፐል ኣብ ናይ ፕሮፌሽናል ሞይኡ ካብ ዝተጎናጸፎም 69 ዓወታት እቶም 23 ብናይ ውልቂ ናይ ግዜ ውድድር ዝመጹ እዮም። ኣብዛ ናይ ውልቂ ናይ ግዜ ውድድር እቲ ድሒሩ ዝተበገሰ ናብዛ መድረኽ ብጫ ማልያ ተኸዲኑ ዝኣተወ ቢንያም ግርማይ እዩ። ቢንያም ግርማይ ኣብ ናይ ፕሮፌሽናል ሞይኡ ንመበል 11 ግዜ እዩ ናይ መራሒ ማልያ ለቢሱ። ቅድሚ ሕጂ ቢንያም ግርማይ ኣብ 2022 ኣብ ፓሪስ ኒስ ማልያ ብሉጽ መንእሰይ፣ ኣብ ጂሮ ዲ ኢታልያ ማልያታት ብሉጽ መንእሰይን ብሉጽ ናይ ነጥብን፣ ኣብ 2023 ኣብ ቮልታ ኮሚኒታ ቫለንሽያና ናይ ግዜን ናይ ነጥቢ ማልያን፣ ኣብ 2024 ኣብ ሳንቶስ ቱር ዳውን ኣንደር ማልያ ብሉጽ መንእሰይ፣ ኣብ ቱር ደ ፍራንስ ቀጠልያ ናይ ነጥቢ ማልያ፣ ዝሓለፈ ዓመት ድማ ኣብ ቱር ደ ፍራንስ ማልያ ብሉጽ መንእሰይ ተኸዲኑ እዩ። ኣብዚ ናይ ሎሚ ዓመት ፈላሚ ውድድሩ ድማ ኣብ ቀዳማይ መድረኽ ድሕሪ ምዕዋቱ ንናይ ግዜን ናይ ነጥብን ማልያታት ተኸዲንወን። ኣብዛ ናይ ውልቂ ናይ ግዜ ውድድር መድረኽ ኣብ መንጎ ውድድር ብዘጋጠመ ሓያል ንፋስ እቲ ውድድር ኣብ ናይ ግዜ ለውጢ ዘየምጽእ ኒውትራላይዝ ኮይኑ፣ ተቐዳደምቲ ንፖድየም ሽልማት እቲ መድረኽ ጥራይ ውድድራቶም ከም ዘካይዱ እዩ ኣብ መንጎ እቲ ውድድር ብኮሚሽነር ተሓቢርዎም። ኣብዚ ውድድር ናይ መድረኽ ዓወትን ናይ ነጥቢ ማልያን ተሊሙ ዝኣተወ ቢንያም ግርማይ ናይ ውልቂ ናይ ግዜ ውድድር ንሱ ዘድምዓሉ ፊልድ ከም ዘይምዃኑ መጠን ሃዲኡ ብሰላም ውድድሩ ንምዝዛም እዩ ዘዊሩ። ኣብ መወዳእታ ኣብ ዝተዓቀነ ግዜ ቤልጅማዊ ኣባል ሬድ ቡል ቦራ ሃንስግሮ ሬሜኮ ኤቨኖፐል ኣብ ሰዓት 50.49 ኪሎ ሜትር እናረገጸ ንውድድሩ ብ20 ደቂቕን 12 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ወዲ ጋንቱ ኣሌክሳንደር ቭላሶቭ ብ8 ካልኢታት ድሒሩ ካልኣይ፣ ኣባል ሊድል ትሬክ ቼክ ሪፓብሊካዊ ማቲያስ ቫቼክ ድማ ብ16 ካልኢታት ድሒሩ ሳልሳይ ተርታ ሒዙ። ወናኒ ብጫ ማልያ ቢንያም ግርማይ ካብ ዕዉት መድረኽ ሬሜኮ ኤቨኖፐል ብ3 ደቂቕን 42 ካልኢትን ድሒሩ መበል 87 ተርታ ሒዙ። ሬሜኮ ኤቨኖፐል በዚ ዓወት ተሓጊዙ መበል 70 ዓወት ተጓናጺፉ። እዚ ቤልጅማዊ ቅድሚ ሓሙሽተ መዓልታት ንትሮፊዮ ኣንድራክስ ከም ዝተዓወተሉ ኣይርሳዕን። ካልኣይ መድረኽ ብሰንኪ ዘጋጠመ ንፋስ ኣብ ናይ መድረኽ ዕዉት ደኣ እምበር ናይ ግዜ ዝተቐየረ ለውጢ ብዘይምንባሩ፣ ቢንያም ግርማይ ብ3 ሰዓትን 25 ደቂቕን 31 ካልኢትን ንቮልታ ኮሚኒታ ቫለንሻና መሪሑ ናብ ሳልሳይ መድረኽ ናይዚ ውድድር ክኣትዩ። ኣባል ሬድ ቡል ቦራ ቤልጅማዊ ኣርነ ማሪት ብኣርባዕተ ካልኢታት ድሒሩ ካልኣይ፣ ኢጣልያዊ ኣባል ፖሊቲ ጆቫኒ ሊዮናርዲ ብሽዱሽተ ካልኢታት ድሒሩ ሳልሳይ፣ ቤልጅማዊ ሬሜኮ ኤቨኖፐል ብትሽዓተ ካልኢታት ድሒሩ ሻውዓይ፣ ፖርቹጋላዊ ጃኦ ኣልሜዳ ብ10 ካልኢታት ድሒሩ መበል 57 ተርታ ሒዙ ኣሎ። ቮልታ ኮሚኒታ ቫለንሻና ዓርቢ 6 ለካቲት ብሳልሳይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 158 ኪሎ ሜተር ዝርሕቀት ውድድር ከካይዱ እዮም። He's a black diamond, shining bright. Ain't nobody bring him down. ካብ 7 ክሳብ 11 ለካቲት ኣብ ዝካየድ ዙር ዖማን ዝሳተፉ ሰለስተ ኤርትራውያን ተቐዳደምቲ፣ ኣባል ስጳኛዊት ክለብ ቡርጎስ መርሃዊ ቅዱስ፣ ኣባል ሞቪስታር ናትናኤል ተስፋጽዮንን ኣባል ኣስታና ካዛኪስታን ሄኖክ ሙሉእ ብርሃንን ኣብቲ ጽባሕ ዓርቢ 6 ለካቲት ንምጅማር ዙር ዖማን ዘበስር ሙስኮት ክላሲክ ዝተሰምየ ናይ ሓደ መዓልቲ ውድድር ክሳተፉ እዮም። ኣብ ዖማን ዝካየድ ሙስኮት ክላሲክ ብማሕበር ቅድድም ብሽክለታ ዓለም UCI ናይ ሓደ ነጥቢ መለክዒ ዘለዎ ጸወታ ኮይኑ፣ ሎም ዓመት ንራብዓይ ግዜኡ ዝካየድ ውድድር እዩ። ኣብዛ ውድድር ድማ ተቐዳደምቲ 176 ኪሎ ሜተር ዝርሕቀታ ውድድር ከካይዱ እዮም። ኣብዚ ውድድር ከም ኢጣልያዊ ክርስቲያን ስካሮኒ፣ ፈረንሳዊ ኢሚልየን ጂያኒረ፣ ብሪጣንያዊ ኣዳም ያተስ፣ ኢጣልያዊ ዲያጎ ኦሉሲ፣ ኣሜሪካዊ ሴፕ ኩስ፣ ፈረንሳውያን ብሪያን ኮካርድን ቫለንቲን ፓረት ፔይንትረን ዝኣመሰሉ ስሙያት ተቐዳደምቲ ክሳተፉ እዮም። He's a black diamond, shining bright. Ain't nobody bring him down. ብመሰረት ሓበሬታ ሴካፋ፣ ፕሬዚደንት ሃገራዊ ፌደሬሽን ኩዕሶ እግሪ ኤርትራ፣ ልኡኽ ኤርትራ ኣብ ውድድራት ቻን 2024ን ኣባል ፈጻሚ ሽማግለ ሴካፋን ዝኾነ ኣቶ ጳውሎስ ወልደሃይማኖት ፕሬዚደንት ሴካፋ ንምዃን ከም ዝተረቑሐ ተፈሊጡ። እቲ ፕሬዚደንት ሃገራዊ ፌደሬሽን ኩዕሶ እግሪ ኤርትራ ኮይኑ እውን ዝነጥፍ ዘሎ ኣቶ ጳውሎስ፣ ኣብ ላዕለዋይ መሪሕነት ሴካፋ ምህላዉ ኤርትራ ኣብ ምሕደራ ኩዕሶ እግሪ ዞባና ንዝህልዋ ተራን ጽልዋን ዘዕቢ እዩ። ደያኑ ኩዕሶ እግሪ፣ ኢንስትራክተራትን ካልኦት ኤርትራውያን ሞያውያንን ዝሓሸ ዕድል ንኽረኽቡ ድማ እንተወሓደ ዕድሎም ንኸይንፈጉ ብቐረባ ክከታተልን ክውስንን ዝኽእል ብምዃኑ እውን ኣብቲ ቦታ ምህላዉ ንምዕባለ ኩዕሶ እግሪ ኤርትራ እወታዊ ኣበርክቶ ክህልዎ እዩ። ምንጪ ናይ ዜና ናቕፋ ፕረስ እዩ። Nobody bring him down. መድረኽ ፕሪምየር ሊግ ዓዲ እንግሊዝ ስም ዝርዝር ሕጹያት ብሉጻት ኣሰልጠንትን ተጻወትትን ናይ ወርሒ ጥሪ ዘርጊሑ። ኣብ ዝርዝር ሕጹያት ብሉጻት ኣሰልጠንቲ እቶም ክልተ ኣብቲ ወርሒ መዝነት ምዕላም ሓደስቲ ክለባት ዝተረከቡ ብምዃኖም ድማ ፍሉይ ይገብሮም። ንሽልማት ብሉጽ ኣሰልጣኒ ናይ ወርሒ ጥሪ ተሓጽዮም ዘለዉ ግዝያዊ ኣሰልጣኒ ማንቸስተር ዩናይትድ ማይክል ካሪክ፣ ኣሰልጣኒ ቸልሲ ሊያም ሮዜነር፣ ኣሰልጣኒ ኖቲንግሃም ፎረስት ሲያን ዳይችን ኣሰልጣኒ ቦርንማውዝ ኣንዶኒ ኢራኦላን እዮም። ማይክል ካሪክን ሊያም ሮዜነርን ዝሓለፈ ወርሒ መዝነት ምዕላም ማንቸስተር ዩናይትድን ቸልስን ዝተረከቡ ንሽልማት ብሉጽ ኣሰልጣኒ ናይ ወርሒ ጥሪ ዝተሓጽዩ ዓለምቲ እዮም። ኣብ ዝርዝር ሕጹያት ብሉጻት ተጻወትቲ ናይ ወርሒ ጥሪ ድማ ሸሞንተ ተጻወትቲ ተረቂሖም ኣለዉ። ንሳቶም ድማ ያሲን ኣያሪ ካብ ብራይተን፣ ፓትሪክ ዶርጉ ካብ ማንቸስተር ዩናይትድ፣ ኢንዞ ፈርናንደስ ካብ ቸልሲ፣ ጁኒየር ክሩፒ ካብ ቦርንማውዝ፣ ሳመርቪለ ካብ ዌስትሃም፣ ኢጎር ቲያጎ ካብ ብረንትፎርድ፣ ሃሪ ዊልሰን ካብ ፉልሃም ከምኡውን ፍሎሪያን ቪርቲዝ ካብ ሊቨርፑል እዮም። He's a black diamond, shining bright. Ain't nobody ኣሰልጣኒ ባርሴሎና ሃንስ ፍሊክ ናይ ድቃስ ክኢላ ናብ ስታፍ ምስልጣኑ ከም ዝሓወሰ ንባርሴሎና ወጊና ከም እትጽሕፍ ዝንገረላ ሙንዶ ዲፖርቲቮ ሓቢራ። ተራ ናይዚ ብሃንስ ፍሊክ ናብ ስታፍ ምስልጣን ተመሊኡ ዘሎ ናይ ድቃስ ክኢላ፣ ተጻወትቲ ካብ ድኻሞም ተሃዲሶም ንኽቐርቡ ናይ ድቃስ ሰዓታቶም ዝከታተል እዩ። ብዘይካዚ፣ እዚ ክኢላ ተጻወትቲ ድሕሪ ዝገብርዎ ነዊሕ ጉዕዞ ብኸመይ መንገዲ ድኻሞም ከም ዘራግፉ ዝከታተል ክኸውን እዩ። ኣብ ዱባይ ዝመደበራ ፓልም ሲቲ ቅድሚ ሕጂ ኣብ ወርቃዊ ግዜኦም ወርልድ ክላስ ዝነበሩ ተጻወትቲ ናይ ምፍራም መደብ ኣበጊሳ ምህላዋ ሩዲ ጋሌት ተሓቢሩ። ምስ ቸልሲ ብሓባራዊ ስምምዕ ዝተፈላለየ ራሒም ስተርሊንግ እቲ ቀዳማይ ኣብ ስም ዝርዝር ብፓልም ሲቲ ክዕደጉ ሰፊሩ ዘሎ ተጻዋታይ እዩ። እዛ ጋንታ ንስተርሊንግ ብነጻ ንምዕዳጉ ኣሎ ዝበሃል ዳታታት ትፈታትሽ ምህላዋ ተገሊጹ። ካብዚ ብተወሳኺ፣ እዛ ናይ ዱባይ ጋንታ ንጀርመናዊ ዕዉት ዋንጫ ዓለም 2014 ማርዮ ጎትዘ ንምዕዳግ እውን ትሰርሕ ኣላ። ናይ ጎትዘ ካብ ናይ ስተርሊንግ መስርሕ ኣኽብድ ዘብሎ ግን፣ እቲ ጀርመናዊ ኣብ ቡንደስሊጋ ምስ ኢንትራክት ፍራንክፈርት ስሩዕ ጸወትኡ የካይድ ምህላው እዩ። ሊቨርፑል ኣብ ክራማት ኣብ ዝኽፈት መስኮት ምስጋር ተጻወቲ ንኣሌክሲስ ማካልስተር ንዕዳጋ ከተውርዶ ከም እትኽእል ተገሊጹ። እዚ ክኸውን ዝኸኣለ ነቲ ኣርጀንቲናዊ ዝደልያ ክለባት ብቁጽሪ እናወሰኻ ይመጻ ምህላወን እዩ። ከም ሪያል ማድሪድን ባየር ሙኒኽን ዝኣመሰላ ዛጊት እተን ክልተ ንማካልስተር ናይ ምዕዳግ ድሌታት ኣርእየን ዘለዋ ዓበይቲ ክለባት ኤውሮጳ እየን። ሊቨርፑል ድማ ከም መተካእታ ማካልስተር ንፈረንሳዊ ኣከፋፋሊ ሪያል ማድሪድ ኤድዋርዶ ካማቪንጋ ናይ ምዕዳግ ሓሳብ ኣበጊሳ ምህላዋ ምህላዋ ይግለጽ። ማካሊስተር ኣብዚ ናይ ውድድር ዓመት ኣብ ኩሎም ውድድራት ሊቨርፑል ኣብ ዘካየዶም 34 ግጥማት ከካይድ እንከሎ፣ ሰለስተ ሸቶን ኣርባዕተ ድማ ናይ ሸቶ ቀረብን ዝገበረ ተጻዋታይ እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎም ትሕዝቶይ ኣብዚ ይዛዝም። ብምክትታልኩም ኣዝየ የመስግን። ሰላም።